سلام، كما لكم سرابيتك زيابين لو ما عندي حنتي مهاريز بالكواتر حزام متي له قبلتها حدا معلتي او حدا جمجم بحري حدا قلع ابتي بحري قفي عوام زي متو عساتات جمجم بحري طب حدا فرق اند على نفط بحري سندوم نبرو بزوحات عساتات دم ما افتي جمجم بحر نبرو بدعرزي حدا عبي ابو بتي بوتا ووك اند اغبرو خلفو راي ومو نتهت ان قربيلو زو دينتا هتقبر زلها الهم حتتمو نتهت ان كاني እዚዮም ዓሳታት እዚ ባሕሪ ገፊዕዎም ናብዚ መፂኦም ኣለዉ ስለዚ ኣብዚ ካብ ዝሞቱ ኢለ ዳሕረይ ፀሓይ ምስሃሮም ከይሞቱ ናብቲ ባሕሪ ሂወት ክህልዎም ይድርብዮም ኣለኹ በለዎም ሽዑትዮም ኣቦ ከዓኒ ነቲ ኣብቲ ገምገም ባሕሪ ዝነበሩ ኩሎም ዓሳታት ጠመትዎም እሞ እዋ እዚ ትገብሮ ዘለካ ኮ ከንቲ ድኻሚ ምክንያቱ ረኣዮም ሚድናት ዓሳታት እዮም ዘለዉ እቲ ማዕበል ድማ እስቲል ይገፍዖም እዩ ዘለዎ ስለዚ በብሓደ ፍረ ከምዝክስንቱ ዘለካ ከንቲ ኢካ ትደክም ዘለካ ኢሎም ተስፋ ከቅርፅ ወደለ እዩ እቲ ቆልዓ ግን ነቲ ሓደ ዓሳ ኣልዒሉ እንዳደርበየ እወ ንሚልዮናት ዝኾኑ ብሓንሳ ክድርብዮም ወይ ከዓ ሂወት ክህቦም ኣይክእልኒ ኣይጠቀምኒ ግን ነዚ ሓደ ዝድርብዮ ዘለኹ ይጠቕሙ እየ ኢሉ መለሰሎ ስለዚ ካብዚኣ እንመሃራ እንተሃለ ኣሕዋት በቶም ኣብ ሂወትና ክንገብሮም እንኽእል ወይ ኣብ ሂወት ሰብ እንኽእል ንኣሽቱ ነገራት ተስፋ ዘቕርፁና ሰባት ኣብ ኣከባቢና እንተሃለዉ ወይ ድማ እዚኣ ብምግባርካስ ትረብሖ ነገር የብልካን ዝብሉ ሰባት እንተሃለዉ ግን እታ ንእሽተይ ንገብራ ነገር ንብዙሓት ሰባት ዓባይ ኣብነት ወይ ዓባይ ተስፋ ክትኮኖም ትኽእል እያ ካብ ኣብ ፀልማት ኮፍ ምባል እታ ንእሽተይ ብርሃን ናይ ሽምዓ ንእሽተይ ጭላንጭል ብርሃን እንዳርኣና ኮፍ ክንብል ይሕሸና ስለዚ እዛ ሎሚ ንገብራ ብዓቕምና ንሰናይ ነገር እንገብራ ንእሽተይ ሓገዝ ንተፈላለዩ ኣብ ተፈላለዩ ቦታ ዘለዉ ዓብዪ ሓገዝ ክትከውን ትኽእል እያ እሞ እቲ ንገብሮ ሓገዝ ኩሉሻዕ ዓይነቋርፆ ምክንያቱ ካብ ስቕ ምባል ንእሽተይ ሓገዝ ስለ ዝበልፅ ማለት እዩ ስለዚ እቲ ዝጀመርናዮ ሰናይ ጉዕዞ ንቐፅሎ ንመላእዮ ንበርትዕ እዛ ዝሓዝኮ ኣይጠቅምን እያ ብምባል ነቲ ንገብሮ ዘለና ነገራት ኣይነናእሱ ንዓና ንእሽተይ ወይ ከዓ ዘይረብሕ ዝመስለና ነገር ንካልእ ኣብ ካልእ ዘሎ ሓውና ዓብዪ ነገር ወይ ከዓ ሂወት እትህብ ነገር ክትከውን ስለ ትኽእል እግዚኣብሔር ይሓግዘና በቢ ዘለናዮ ሰናይ ክንከውን ይርዳእና ሰናይ ማዓልቲ እዩ።